ሰላም ክርስቶስ ንኹልኹም ቤተሰብ እግዚአብሔር ይኹን አምላኽ ድማ በዝማዓልት እዚ ኣብ ህይወትና ነዛዓለት እዚኣ ወሲኹ ኣብ ዙርያ ማዕድ ቃሉ ክንከውን ደገ ስለ ዝኸፈተልና ስሙ ይባረኽ በዚ ግዜ እዚ ኩላትና ከም ንፈልጦ ክብድ ዝበለ ኩነታት ኣብ ገጽ ምድሪ ሙሉእ ዝሕለፈሉ ዘሎ ግዜ እዩ ናይ እግዚአብሔር ሓለዋ ግን ኣቦቱ እዩ ስለዚህ ድማ በህይወት ደው ስለዘበለና ብልዕሊ ሁሉ ድማ ተጠው ክንብል ስለዝረዳና ስም እግዚአብሔር ይባረኽ ሎምና እግዚአብሔር ቃል ክንካፈልና ከምቲ በመዝሙር ክነምልኾ ጽናሕና ቃሉ በመስማዕ ካብ ቃሉ ዝርከብ ምኽሪ በመውሳድ ድማ ህይወትና ከምቲ አምላኽ ዝደልዮ በትና እግዚአብሔር በረኸት ድማ ናጽገብና ክንመላለስ መታን ናብቲ ናይ እግዚአብሔር ቃል ክንሐልፍና ኩላትና በመንፈስ ጸሎት ክንከውን ካተኩመ ሃሌሉያ ክብርን በካለና ሰማያዊ አቦ እግዚአብሔር ረድኤትካ ድማ እግዚአብሔር አምላኽ ህይወትና ብዙሕ ስለዝኾነ ረድኤትካ ስለተረዳና በደገፍካ ስለተደገፍና በጸጋኻ ስለዝበርታዕና እግዚአብሔር ቶም ንእግዚአብሔር ጽበይጉና ኃይሎም ከም ንስሪ ይሕደስ ከም ዝተባህለ ምሕዳስ አውሽጥና ስለዘምጣኻ እግዚአብሔር አምላኽ ወይ እዚ ድማ ናይ ዘላለም ሐሳብካ እሞ እግዚአብሔር ቶም ኣብ ቅድሚኻ ዝመጹ ከንጸባርቁ ካብ ኃይል ናብቲ ዝረአኻዮ ናብቲ ዝመኸርካዮ ምኽሪ ድማ ክሰግሩ እዚ ስለዝኾነ ሐሳብካ እግዚአብሔር ንባርኸካልና ኣኽራን ተዘበሉ ኮረቢት ድማ ነነይ እንተበሉ እቲ ናይ ኪዳን ሰላም ግና ካባኺ ነነይ ኣይክብል ይብል እቲ ዝርሕርሓልኪ እግዚአብሔር ተባሂሉ ንእስራኤል ከም ዝተባህለ ዝቃል ዝድማ እግዚአብሔር አምላኽ ብዙሕ ነገር ነነይ ክብል ከሎ ብዙሕ ነገር ክዘብል ከሎ ብዙሕ ነገር ክበላሾ ከሎ ኪዳን ሰላም ካግና እግዚአብሔር ነነይ ስለዘይበለ በህይወት አለናሞ አታና ህይወት አምላኽ ነመስግነካ ንኽብረካናልና እግዚአብሔርና ህይወትና ጓሳ ስለዝኾንካ ዝጎድለና ድማ ስለዘየለ ሓለዋኻ ስለዘይጎደልና ጸጋኻ ስለዘይጎደልና ደገፍካ ስለዘይጎደልና ወእግዚአብሔር አምላኽ ወይ ክብርን በካልና እቲ ኣብ ልዕሊ ሁሉ ክብርን ምስጋናን ልዕል ዝበለ ዓብሽምካ ደጊምና በዝወጋኽታዚ ክብሪ ነምጻለና ወአምላኽ ሰማይ እስኻ መንጎ ህዝብኻ ስለዝኾንካ እግዚአብሔር አምላኽ ሰማይ በይንኻ ትመርሕ ካል አምላኽ ድማ የለን እሞ አምላኽ በይንኻ ክብሪ ይውሰዶ ስለዛ ረፍት እዚያ ተመስገን በዚ ግዜ እዚ ድማ እግዚአብሔር አምላኽ ወይ ከገልግሉና ዘረፈዱ አሕዋትና መዘምራን ቴክኒሻን እግዚአብሔር አምላኽ ወይ ካሜራማንስ እግዚአብሔር አምላኽ ወይ የመስግነካ ኣለኹ እግዚአብሔር አምላኽ ወይ ብዘይ ንገር ጻዕሪ እግዚአብሔር አምላኽ ወይ ቤት ካነት ክቡር ሽምካን ህዝብኻን ንምግልጋል ዝጽዕሩን ዝደኽሙን እግዚአብሔር አቦ በኢየሱስ ክርስቶስ ስም ንስኻ ድማ ቤቶም ክትባርኽ ይጸልያለኹ በኢየሱስ ክርስቶስ ስም ሕቶ ኣብ ዝኾነም ኩሉ አምላኸይናት ካመል ሲፈጢኑ ክመጸሎም ይጸልያለኹ በዚ መዓልቲ ድማ እግዚአብሔር አምላኽ ነፍስ ወከፍና ክትድስሰልና በመንፈስካ ክትመልአና እግዚአብሔር አምላኽ ወይ በመንፈስ ይምላእኹም ተባሂሉ ከም ዝተጻሕፈ መንፈስካ ዝተመልአ እግዚአብሔር አምላኽ ወይ ኣብቲ ዘይምቻ ኩነታት እኳ ለምሊሙን አንቢቡን ጎርፍዑን ከይዲ ይኽእል እሞ እግዚአብሔር ሎሚ ነዚ መንፈስ ክትበና ይጸልያለኹ አምላኽ ሰማይ ኣብ ቃልካ ተአምራት ክርስ አይንተይ ክፈተለይ ኢሉ ከም ዝጸለየ ሎሚ በቲ ኣብ ቃልካ ዘሎ ምህዳእ መታን ክንሃድ በቲ ኣብ ቃልካ ውሽጢ ዘሎ አንጉዕ መታን ክንጸግብ እግዚአብሔር ንቃልካ ክንሓስቦ ንስምካ ክንሓስቦ እግዚአብሔር ከምቲ ባርያኻ ድማ ዝተዛረበ እግዚአብሔር ብለይቲና ነቕኻው ክሓስበካ ከለኹ ነፍሰይ ከም ብስብሒ ብአንጉዕ ትጸግብ ከም ዝበለ ሎሚ ህዝብኻ ጽጋብ ክኾነሉ እግዚአብሔር አባ በኢየሱስ ክርስቶስ ስም ይጸልያለሁ መንፈስካ ነፍስ ወከፍ ሰብ ይውረድ አብዝቦታ አብዝኸተማዚ አብዝሃገርዚ ካብ ጫፍ ናብ ጫፍ ምድር እግዚአብሔር አምላኽ በዛ ደቂቅ እግዚአብሔር ነፍስ ወከፍ ከከም ዘድልዮ ክትርከበሉ ይጸልያለሁ አቤት እግዚአብሔር አምላኽ ሰማይ በዚ ሕማም እግዚአብሔር ተጠቅዑ ዝሰቃ ዘሎ ሰብ ሎም እግዚአብሔር አምላኽ ፈውስ ክልቀቕ ይጸልያለሁ አነ እግዚአብሔር አምላኽ ካፈዋሲኻ ከም ዝበልካ እግዚአብሔር እዚ ኪዳንዚ አይፈርስኒ እግዚአብሔር አምላኽ ሰማይ ነናይ ድማ አይብልኒ ሞ ሎሚ ናይ ፈውስኻ ኃይል ክወርድ ይጸልያለሁ በኢየሱስ ክርስቶስ ስም ኃይል ሕማም ክነቅጽ ካብ ሱር ድማ ክደርቕ ይጸልያለሁ እግዚአብሔር አምላኽ ሰማይ በኢየሱስ ክርስቶስ ስም ናይ ፈውስኻ ንፋስ ክወጽም እግዚአብሔር ነፍስ ወከፍ ሰብ ክድስስ ይጸልያለሁ ንፋስ ነፊሱ እግዚአብሔር አምላኽ ሰማይ ናብትን ከም ዝብል ሎሚ ናይ መንፈስካ ኃይል እግዚአብሔር ክረኽቦም ይጸልያለሁ በኢየሱስ ስም ዝተሰብረ ሰብ ይዘነን ብላለሁ በኢየሱስ ስም እግዚአብሔር አምላኽ ሰማይ ልቡ እግዚአብሔር አምላኽ ሰማይ
ዝዳንዘዘ ዝፈራ እግዚአብሔር አምላኽ ሰማይ ዝጃጀወ ሎሚ በኢየሱስ ክርስቶስም ናይ መንፈስካ ኃይል ክረኽቦ ይጽልያለሁ ደገፍ ከሆነሉ ይጽልያለሁ አቤት ዝተሰብረ እግዚአብሔር አምላኽ ሰማይ ምስናን ትኽል አምላኽ እግዚአብሔር አምላኽ ዝኻዘነ ሰብ እግዚአብሔር ምስናን ትኽል ባይንኸ ኸሞ አምላኸ ክትረኽቦ ይጽልያለሁ አባ አብ ኩሉ ዓለታትን ቋንቋታትን ህዝብን አሕዛብን ሎሚ እግዚአብሔር አምላኽ ንዝተጨነቀ ሰብ ምህረትካ ክነፍስ ይጽልያለሁ ምህረትካ ክድስስ ይጽልያለሁ አቤት ንዓበይትና አሽቱን ዳስሰም ደግፎም እግዚአብሔር አምላኽ ናይ ድንጋጤኻ ኃይሊ ንነፍስ ወከፍ ሰብ ክረክብ ይጽልያለሁ ዝጸልመቶ ብርሃን ይሁነሉ በዝወጋህታዚ ሃሌሉያ አብ ጸልማት ብርሃን ይብራህ ዝበልካ እግዚአብሔር ሎሚ ጸልመቶ ነፍሲ እግዚአብሔር አምላኽ ወይ ከንፊዝ ሆነ ነፍሲ አቤት አብዛሃለው ይሃሎ አበረኻ ኮብላል ዝብል ዘሎ እግዚአብሔር አምላኽ ሰማይ ንየማን ንጸጋም ዝራ ነገር እግዚአብሔር አምላኽ ወይ ዘይብሉ እግዚአብሔር ተስፋ ዝቆረጠ ሎሚ በኢየሱስም ካብ ሰማያን ቆልቁልካ ጥምቶ አነ ጽልያለሁ እግዚአብሔር አምላኽ ሰማይ ደገፍካ ይለቀቅ ኃይልኻ ይለቀቅ ጸጋኻ ይለቀቅ እግዚአብሔር ናባሃ ጥምቱ የንጸባርቀ እሞ ሎሚ ብርሃን ካብ ገጽካ ይውጣ ሰላም ካብ ገጽካ ይውጣ ቤቶም ብዕረፍቲ ይመላ እግዚአብሔር ቤቶም በሰላም ይመላ እግዚአብሔር ነነይ ዝበለ ሃዳር በኢየሱስም ፈውስኻ ይለቀቀሉ ዝተናወፀ ሃዳር በኢየሱስም ፈውስኻ ይለቀቀሉ እግዚአብሔር ዝተናወፀ ኢኮኖሚ ፈውስኻ ይለቀቀሉ ዝተናወፀ ነገር እግዚአብሔር ሎሚ ህድአት ከውን በኢየሱስም ይጽልያለሁ ጎይታ ሁሉ ይኻሞ ንስኻ ነፍስ ወከፍ ከከም ዘልዮ ክትርከበሉ አነ ጸልኹ እግዚአብሔር ሎሚ ናይ ቃልካ ክብሪ ይምጻ መንጎና ናይ ቃልካ ኃይል ይምጻ ንቃልካ ብዝስዕብ ተአምራት ክተጽንዖ ይጽልያለሁ አምላኽ ሆይ በቃልካ ምብርታ አለሞ ሎሚ ናይ ቃልካ ክብሪ ክመጽና ቤትና ናብ ነፍስ ወከፍና ይጽልያለሁ አቦ ክብሪ ንዓኻ ይኹን ክብሪ ኣብ ሰማይ ኣብ ምድሪ ንዓኻ ይኹን ክብሪ ኣብ ላዕሊ ኣብ ታሕቲ ንዓኻ ይኹን ዓብይ ኻሞ ተመስገን በኢየሱስ ክርስቶስ ቅዱስ ሽም ጸለኹ አሜን ኢየሱስ ክርስቶስ ጎይታይ አብ ዘለኹም ስፍራ ኾንኩም ንእግዚአብሔር ከተምልኹ ጊዜ ይብኩም ዘለኹም እግዚአብሔር አምላኽና ቤትኩም ናይ ሰማያት በረኸት አብ ዘለኹም ይርከብኩም ጎይታ ሰናይ እግዚአብሔር ሰናይ ድማ ይገብራል ከምዝን ከምትን ይኹን በዘይገድስ እግዚአብሔር ግና መንነቱ አይተለወጠን ንሱ ንዓኺ ሰናይ ንዓኻ ሰናይ ኣብ ዘይምቻ ኩነታት ኣለኻ ንሱ ሕጁን ሰናይ እግዚአብሔር ሰናይ በመዓልት ጸበባ ድማ አርጂ ይብለና ሃሌሉያ ኢየሱስ ክርስቶስ ጎይታ ትማልን ሎምን ንዘላለም ንሱ ጎይታ ኣብለል ዝኸብደካ ነገር ንሱ ጎይታ ሎሚ ብጎይትነቱ አርዖት ምስባር አለ ብጎይትነቱ ናይ ጸልማት ኃይል ምስባር አለ በጎይትነቱ ካብ ጸልማት መውጻ አለ በጎይትነቱ ከም ንስሪ መህዳስ አለ ኢየሱስ ክርስቶስ ጎይታ ኣብ ደገ ዘሎ ኩነታት ዘናውጽ ነገር ብምንታይ ክትስዕሮ በትናይ ውሽጢ ናይ እግዚአብሔር ዕረፍቲ ጥራይኻ ክትስዕሮ ትኽእል ሎሚ ብእግዚአብሔር ክንሃድ እግዚአብሔር ይደለና እዩ ዕረፍትና ዝደሊ እግዚአብሔር ስሙ ይባረክ ኢየሱስ ክርስቶስ ሕያው እዩ ሃሌሉያ ናይ እግዚአብሔር ቃል ሎሚ ንካፈሎ ካብ ወንጌል ማቴዎስ ምዕራፍ 14 ካብ ቁጥር 22 ጀሚሩ ክሳብ መጨረሻ ዘሎ ሐሳብ ክኸውን ህዝብ እግዚአብሔር ደስ ክብለኩም አሎ ሃጎስ እግዚአብሔር ኃይልኩም እዩ ከም ዝበለ እትና እግዚአብሔር ደስታ ኃይሊ ዝበካ ኃይሊ ኣብለለ ኩነታት ኃይሊ ኣብለለ ነገራት ኃይሊ ኣብለለ ዘናውጽካ ነገር ዝብ ስለዝኾነ በትና እግዚአብሔር ደስታ ናቱ በሙኻን ዝርከብ ደስታ ና ቤቱ ብምእታው ዝርከብ ደስታ ብጥራኻ ትብርትዕ ትኽእልሞ በአምላኽ ተስፋና ምግባር ከዓቢ አሎ እግዚአብሔር ይመስገን መጽሐፍ ቅዱስ ዝሓስኩም ካብ ማቴዎስ ምዕራፍ 14 ሓቢርና ክነንብብና ኣብ ዘለኹም ስፍራ ሓንቲ ነገር ብምሕረት አምላኽ ካዓተኩም ንሒደት ደቃይቅ ቃል እግዚአብሔር ከካፍለኩም ትገብሮ ዘለኹም ዕዮ እንድሕር ዝካል ኮይኑ ሓንሳብ ኣቀምጥዎም ከምቲ ናይ እግዚአብሔር ሰብ አብርሃም ድማ ነቶም ባሮት ከምዚ ኢሎም ንስኻትኩም ኣብዚ ጽንሑ ኢሎም ኣነ ንዝወድዝን ሰዊና ክንምለሲና ከም ዝበሎም ኣኡ ከም ዝገደፎም ሎሚ ሓደ ነገር ክንገድፎ ነግረ መንገድና ቃል እግዚአብሔር ምስማዕ ከይከውን ብሙሉ አቴንሽን ብሙሉ ልብና ብሙሉ ሐሳብና ብሙሉ መንፈስና ክንሰምዖሞ ካብቲ ቃል ድማ ተጠቀምት መታን ክንከውን ሓንሳ ነገራት ጽናሕ በልዎ እግዚአብሔር ይመስገን ነርክቦልና ክብርን ኢየሱስ ይኹን እግዚአብሔር ይባርክኩም ወንጌል ማቴዎስ ምዕራፍ 14 ቁጥር 22 ከምዚ ይብል ሽዑ ኢየሱስ ደቀ መዛሙርቱ ናብ ጃልባ ከኣቱ እሞ ነቶም ሰብ
ክሳዕ ዘሰናብቶም ናብ ማዕዶ ክቅድምዎ ብግዲ በሎም ነቶም ሰብ ኣሰናቢቱ ክጽሊ ናብ ብሕት ዝበለ ከረን ደየበ ምድሪ ምስ መሰየ ኸዓ ኣው በይኑ ነበረ እታ ጃልባ ኣብ ማእከል ባሕሪ ምስ በጽሐት ግና ንፋስ ብቕድሚያ ነበረ እሞ ብማዕበል ትጭነቕ ነበረት ኢየሱስ ባሕሪ እናኸደ ብራብዓይ መቃል ለይቲ መጸ ነቶም ደቀ መዛሙርቲ ባሕሪ ክኸይድ ምስ ረኣይዎ ምታትዩ ኢሎም ሰንበዱ ፈርዮም ከዓ ጨርሑ ግና ኢየሱስ ቦቦ ኣጅኹም ኣነ ኣይትፍርሁ ኢሉ ተዛረቦም ጴጥሮስ መሊሱ ጎይታይ ንስኻ እንተኮንካስ ብማይ ናባኻ ክመጽእ ኣዝዘኒ በሎ ኢየሱስ ከዓ ና በሎ ሽዑ ጴጥሮስ ካብ ጃልባ ወሪዱ ብማይ እናኸደ ናብ ኢየሱስ መጸ ብርቱዕ ንፋስ ምስ ረኣየ ግና ፈርሀ ክትሕል ምስ ጀመረ ድማ ጎይታይ ኣድሕነኒ ኢሉ ኣዌ ሽዑ ኢየሱስ ኢዱ ዘርጊሑ ሓዞሞ ኣታ ጉድል እምነት ስለምንታይ ከተወላወልካ በሎ ናብ ጃልባ ምስ ኣተው እቲ ንፋስ ዝግ በለ እቶም ኣብ ጃልባ ዝነበሩ ንስኻ ብሓቂ ወዲ ኣምላኽ ኢኻ እናበሉ ሰገድሉ ተሳጊሮም ከዓ ናብ ምድሪ ገንሳሬጥ መጽኡ እቶም ሰብ ምስ ኣለለይዎ ኣብ ጎደቦም ናብ ዘለዋ ኩለን ዓድታት ለኣኹ ኩሎም ሕሙማት ድማ ኣምጽሉ ዘፈር ክዳኑ ክትንክዩ ጥራይ ለመንዎ ዝተንከዮ ዘበለ ሓዌ ዝተንከዮ ዘበለ ሓዌ እዚ ኢየሱስ እዚ ሎሚ ድማ ናይ ምሕዋይ ሓይሊ ኣለዎ ዝተንከዮ ዘበለ በእምነት ሃሰስ ንዝበሎ በእምነት ይደለካን ዝበሎ በእምነት ንዝተንከፎ ሰብ ሎሚ ድማ ናይ ፈውስ ሓይሊ ካብ ኢየሱስ ክርስቶስ ጎይታ ወፂኡ ፈውሲ ክኸውን ዘበን ኣይለወጠን ሃሌሉያ ሎሚ ናይ እግዚአብሔር ቃል ንካፈሎ ከም ዝብል ኣርእስቲ ኣነ ኣይትፍርሁ ኣነ ኣይትፍርሁ ኢሎም ደቀ መዛሙርቲ ኢየሱስ ክርስቶስ ዝሃልፎ ዘለው ኩነታት ዝምቻ ኣይኮነን ኣቀድማ ቢልናቲ ምዕራፍ እንድሕር ካብ ላዕሊ ጀሚርናዮ ዮሐንስ መጥምቅ ናይ እግዚአብሔር ሰብ ሄሮድስ ከም ዝተሰየፈ ከም ዝሞተ እዚ ወረዚ ናብ ኢየሱስን ናብ ደቀ መዛሙርትን መጽኢሎ ከቢድ ዝኾነ ፍርሃት ኣሎ ንዮሐንስ ከም እንተዳ ገረሞ ንደቀ መዛሙርቲ እንታይ ክገብርዎን ከም ዝኽእሉ ዓብይ ስግኣትን ዓብይ ፍርሃትን ኣለዎ እዚ ከም ዝሉ ከሎኽ ናኸዱ ከለው ድማ ታይ ኮይንሎ ኣሽሃት ኣሕዛብ ኣሽሃት ህዝቢ ንኢየሱስ ደለም ምስ መጹ ድማ ኢየሱስ ክርስቶስ ጓሳ ከም ዘይብለን ኣባጊዕ ምስ ረኣዮም ደንገጸሎም እሞ ንኹሎም ድማ ክዕግቦም ክምግቦም ክዕንግሎም ክጓስዮም ከሎ ንርኢ እዞም ሰባት ዚያቶም ቁጽሮም ክንርኢ ከለና 5,000 ዝኣኽሉ ሰማይ ጥራይሉ ኣቐሚጥልና ኣለምበር ገሊኦም ምርዕዋትዮም ገሊኦም ዘይምርዕዋትዮም ገሊኦም ቆልዑት ኣለዎም ገሊኦም የብሎምን ኣስታት ግና 15,000 ዝኾነ ህዝቢ ተኣኪብሎ ግና ኢየሱስ ክርስቶስ ናይ ተኣምራት ጎይታ ስለ ዝኾነ ብሓሙሽተ እንጀራን ብክልተ ዓሳን ነዚ ኩሉ ህዝቢ ዝኸውን እንታይ ገብር ከሎ ንኹሎም ክምግቦምን ከጽግቦምን ከሎ ንርኢ እሱ ናይ ጽጋብ ኣምላኽ ናይ ምንጅርባብ ኣምላኽ ናይ ምልኣት ኣምላኽ እዩ ጽዋይ መሊኡ እንጅርብ ከም ዝበለ ናይ እግዚአብሔር ሰብ እሱ ድማ ናይ ምልኣት ኣምላኽ እዩ ኣብቲ ኣቐዲሞም ሓዚኖም ጉዮም ፈሪሖም ኣለው ሕጅግና ናይ ፌስታ ናይ ኮንፈረንስ ጊዜ 20,000 ዝኸውን ህዝቢ ተኣኪቡ ጎይታ ኢየሱስ ክርስቶስ ናቶም ጎይታ ብኡ ኮርዑሉ ክሳዕ ዝኽእሉ ንኹሎም መጊቡ ክጸግቡን ካብቲ ጸገቦ ድማ ከትርፉን ከለው እናርኣዩ ከለው በዚ ነገር ከተዘናግዑ ኢየሱስ ክርስቶስ ከምዚሎም ሹ ኢሎም ብቅጽበት ግና ከምዚሎም ሹ ከይደንጎ ከጸናህ ከሎ ናብ ማዶ ክሻገሩ እንታይ ገበረ ኣዘዞም ይብለና ግድ ይበሎም ይብለና እዚ ነገር እዚ ቀጥታ ዝኾነ ትእዛዝ እዩ ብፍታዎም ኣይኮነን ብድሌቶም ኣይኮነን ቀዳማይ ኢየሱስ ክርስቶስ ምስኦም ከለ ባህሪ ክሻገሩ ፈቃደኛታት ኣይኮነን ካላይ ክሰምዖ ዝወዓሉ ክሰምዖ ዝቀነዩ ወረ ናይ ዮሐንስ መጥምቅ ሞት ኣሎ ስለዚህ ኩሉም በኩሉም ፈቃደኛ ይኮን ኢየሱስ ግና ከምዚሎም ናብ ማዕዶ ክሳገሩ እንታይ ገበረ ኣዘዞም ይብለና
እናኸዱ ከለውም ጳርታይ ኮይኑ ኢየሱስ ክርስቶስ ካኦም ተፈልዩ ናብ እንታይ ገብሮም ከሎ ናብ ባህሪ ክለቀም ከሎ ማዕበል ከም ዘሎ እናፈለጠ ኣብ ቅድሚኦም እንታይ ከም ዘሎ እናፈለጠ በቲ ኩሉ ፈላጥነቱ ንኩሉ ዝፈልጠሉ ማንነቱ እናፈለጠ ከሎ ናው ክልኸም ከሎ ድማ ምስኦም ኣይኮነን በይኖም ክልኸም ከሎ ንሪ ኣምላኽ በይንኻ ዝመስለካ ግዜ ክመጽእ ከሎ ጉዳይ ኣለዎ ኩሉ ትምክሕትካ ኩሉ ደገፍካ ክትራግፍሞ ሙሉእ ብሙሉእ ክትውከል ሽዑ ኣብ እግዚአብሔር ዝውከል ብሩኽ እዩ ዝብል በረኸት መታን ክረኽበካ ኩሉ ደገፍካ ክስበር ኩሉ ምርኩስካ ክስበር ኩሉ ትምክሕትካ ክስበር ይገብርሞ ንሱ ኣብ ግዚኡ ናብ ሰዓቱን ደበኽ ዝብል ጎይታ እዩ ግን ከምዚ ኢልዎም ኣነ እንታይ ትገብሩ ኣይትፍርሁ መን እዚ ኣነ ክብል ዝኽእል ኣብ ሰማያት ኩሉ በይኑ ንስዩ ሰማያት ዝገበረ ምድሪ ድማ ዝገበረ ኣብ ዘሎ ኩሉ ድማ ዝገበረ ንሰማያት ብስድሪ ዝመደረ ንምድሪ ብስድሪ ዝኣመተ ንሱ በይኑ ኣነ ክብል ዝኽእል ሃሌሉያ መን እዚ ሶም ደቀ መዛሙርት ዚያቶም ባር ሂደት ዓመታት ካብ ዝሰዓብዎ ወንጌል ማቴዎስ ከም ንሪኦ ካብ ቀዳማይ ምዕራፍ ክሳብ 14 ዘሎ ምዕራፍ ጥራይ እንድሕሪና መን እዩ ኣነ ክብሎም ከሎ ኣቀዲሞም ዝፈልጥዎ ኣቀዲሞም ዝረኣይዎ ማንነት እዩ ዝዛረብ ዘሎ እንድሕር ፈትሽና ርኢናዮ ካብ መጀመርታ ክውለድ ከሎ እንታይ ከም ዝኾነ መላእኽቲ ዝተዛረብሉ መድሓኒ ናይ ዓለም ምዃኑ ዝተዛረብሉ ኣማኑኤል ኣምላኽ ምዃኑ ምሳና ምዃኑ ዝተዛረብሉ ከምኡ وحلفلنا عند هرينا دما طيب لنا توم سبت مصيوم لنا كسجدلو فقم كبللو نغوس يلم كسجدلو نغوس مخانو ريمالو زم سبات ياتهم ويكا سمعم الله كاو حلفنا عند هرينا مراف 4 عند هرينا ينتخون كله يسوع كريستوس دما تاي قبر كله بمنفس قدوس تمريحو تاي نبرخا كوت خلمو ابت برخا نديابلوس تاي قبر كله كسر كله كزر كله دما ساري مخان ازيوم تماهرم ويكا ريهم الله أبتناي زمن نأجل جلوس زماناتهم كم زرعي ودما نسون تاي كمر نبوزهات كم زفوسه نبوزهات كم معصرة الديابلوس كم زفوسه نبوزهات الأسرات كم زفتها بقولنا قبر زورة قبارة تعمرات قبارة سناي مخانو ريم الله أنا قبلهم كله ما ينسو تفواسي نسيو عب زمن أجل جلوس دما حاتيات كاتهادي الكلو إلو دما حاتيات زهادك أملاخ مخانو ريم الله بزعبا سنبت كراخر وخلو ريد ما قويتا سنبت كم زخوان لما تزاري بولو بزعبا بيت مقدس كزاري بخلو قويتا بيت مقدس كم زخوان لما تزاري بولو زمان النت زنبار نعتاتهم بروهيو نزي نقر زي نعتاتهم بروهيو كساب زي 14 زلو معرف مبار رئمو ألو هذا نقر زي تقسكون تهلو هتي كله صدق أملاك نفسهم يجبانا إلو بيوحنس متم نتنا يوحنس متم أجل جلوت نا أملاك كم زخنة recognize بمقبار نقعد ما سميت بمقبار مستتأم سماي تخفتو أب سماي زلوا جابر أبو كم زلوا بو سمركو فتو وداي إلو فتو كم زخنة فكر كم زخنة ما زم دك كم زامر تياتهم ريهم الله شو منفس قدوس دما تاي كم زغبرو منفس قدوس كابتواي ماي مسوص منفس قدوس دما ابلعليو بملك رغب كم زمصمو منفس اجابر زلو منفس اجابر ابلعليو زخونه اتي قبو اتي مسيح اتي مدحاني كم زخونه زم سبات يمري سلازي انا كبلم كله زفلطو منت አለውም ተዘይከውን ነሩ ማን ይኻመሉ ነሩ እኔ ስለዚህ أنا አይትፍርሁ ይለውም ስለምንታይ ኮም ዝብለም ዘሎ ደቀ መዛሙርት ኢየሱስ ክርስቶስ ማር እዚ ግዜ እዚ ሓደ ምዕራፍ እምነቶም ሓደ ምዕራፍ ዝውስኹሉ አጋጣሚ አምላክ ከበም ከሎ ሓደ ብዛዕባቲ ንጉስ ነገስታት ክማሩ ብዛዕባቲ ምስኦም ዘሎ ኢየሱስ ክርስቶስ ብስጋ ጥራይ ከፈልጥዎ ኪኖቲ ናይ ስጋ መንነቱ ንሱ አልፋን ኦሜጋን ዝነበረን ዘሎን ዝመጽን አምላክ ከም ዝኾነ መታን ክማሩ አብል ሁሉ ስልጣን ከም ዘሎ መታን ክማሩ አብል ሁሉ ዝኸብዶምን ዘጠግቦምን ነገር ንሱ ግና أبي أملاك مخانو متان كم مهارو زي أقات أم زي أبي هوتهم كم تخلون ري سلزي أنا إيلهم أنا جابر أب زمانات كل ما استفلت قلنا موسينا جابر سب نسرائيل كعرفهم نسرائيل دما كبارنت كوتهم جابر كبو خلوك جابر كل خلو متجمرتا جزار سو خلالي خلوك جابر من ليه كان تبلون من كبروا مسبله أنا إيلهم اتزلو خيلهم أبت إنجليزيات مبغيرو مقالتي بولو I am who I am
ኣነ ኢሉም እግዚአብሔር ማርሹም እንታዩ ኣነ አብገዛርሱ ዝውከል አምላኽ ማንም ደገፍ ዘይድልዮ ከምዝ ጨንቆ ኢሰብ ዘይተገልግሎ በይኑ ዘላለማዊ በይኑ ዝገብር በመንፈሱ ዝግልገል አምላኽ አኽራን ኮረቤትን ነነይ ክብሉ ከለው ንሱ ነነይ ዘይብል ሐቀኛ አምላኽ ንዘላለም ዝነብር በይኑ አነ ክብል ዝኽእል ሃሌሉያ እሱ አንንተይሉ ናይ ካልእ አንነት ትርጉም ዘለዎ አይኮነን ስለዚህ አብዚ ክፍል ይዘንበብና ጽሑፍን ባር ጎሊሁን ረኽቦ መንዩ እቲ ጎይታ ሁሉ ዝኾነ ኢየሱስ ክርስቶስ እዩ ማዕበል አይኮነን ጎሊሁን ሪዮ ናይ ደቀ መዛሙርት ፍርሃት አይኮነን ጎሊሁን ሪዮ ካለ አይኮነን ጎሊሁን ሪዮ ንሱ ምዃኑ አብይ ምዃኑ ኃያል ምዃኑ ኢየሱስ ክርስቶስ ጎይታ ምዃኑ በሪሁ ዝረአሉ አጋጣምን ምዕራፍን እዩ እግዚአብሔር ይመስገን ስለዚህ ሒደት ነጥብታት ካብዚ ጽሑፍ ዚ እንድሕር ክንርኢ ፈቲና ቀዳማይ ኢየሱስ ክርስቶስ ንበይኖም ከምቲ ኣቐዲመ ዝጠቐስኩ ንበይኖም ናበይ ክልእኾም ከሎ ናብቲ ማዕበል ዘሎ ስፍራ ብምልኣት መታን ክውከልዎ ብምልኣት መታን ክድገፍዎ ኣጸቢቖም መታን ክፈልጦ ከምቲ ኣብ መጠረሽታ ዘንበብናዮ ንስኻ ወዲ ኣምላኽ ኢኻ ኢሎም ብሓድሽ ምግላጽ ብሓድሽ ምግራም ብሓድሽ ሓሳብ እንታይ ገብሩ ከለው ፍግም ኢሎም ክሰግድሉ ከለው ናብዚ ፖይንት እዚ ከምጽሖም እዩ ፈጺሙ ናብዚ ከቢድ ዝመስል ኩነታት እንታይ ዝገበሮም ዝለኣኾም ይልኣኮም ዳእምበር ንሱ በይኑ ዝተረፈይ ምስል ዳእምበር ኢየሱስ ክርስቶስ ግና በቲ አምላኽነቱ ምስኦም አሎ ኣብ መጽሐፍ ቅዱስ ክነንብብ ከለና ኣብ ኢሳይያስ ምዕራፍ 43 ቁጽሪ 2 እግዚአብሔር ኣብ ኢሳይያስ ከምዚ ኢሉ ተዛሪብሎ ብማያት ምስትሓልፍ ምሳኻ ክኸውን ብውሕዝ ምስትሳገርካ ኣይከጥሕለካን ብሃቡ ምስትኸይድ ኣይክትነድርን ኢኻ ሃልሃልታውን ኣይክህምኸካን እዩ ንድር ሓሲብናዮ ቦም ነኦምረና ሙቹ ኣይኮነንዚ ብሃው ንድር ሓሊፍካ ከመይ ገይሩ ዘይህምኸካ ብማያት ንድር ሓሊፍካ ከመይ ገይሩ ዘይጥሕለካ ብዝተፈላለየ ኩነታት ሓሊፍካ ከመይ ገይሩ ጽልዋ ዘይገብረልካ ግን እግዚአብሔር ከምዚ ኢሉ ኣነ ምሳኻ ጎይታ ማዕበል ምስኻ ስለ ዘሎ ሎሚ ንሓልፎ ዘለና ማዕበላት ኣሕዋቴ ሎሚ ማዕበል ዘይብሉ ህይወት የለን ገሊኡ ናብ ማዕበል ያቱ ገሊኡ ኣብ ማዕበል ይጸንሕ ገሊኡ ካብ ማዕበል ይወፅእ ገሊኡ ካል ማዕበል ይጽበዮ ህይወት ብማዕበል ዝተኸበበ ይኹን እምበር እቲ ንኣምላኹ ዝፈልጥ ህዝቢ ንኣምላኹ ዝፈልጥ ሰብ ግና ክብርትን ክገብርን እዩ ማዕበል ዘይብሉ ህይወት ግና የለን ንምዃኑ ዞም ደቀ መዛሙርት እዚኣቶም ኣብቲ ናይ እግዚአብሔር ፈቓዶም ዘለው ኢልና ክንሓት ንኽእልና ንኣምላኽ መዛዘዮም ደለው ንኣምላኽ እንዳተኣዘዙ ደኣ ከመይ ገይሩ ክሳዕ ክንዲ ዝኣክል ከቢድ ዝኾነ ፈተና ክገጥሞም ኣኽሊፉ ይሂቦም ኣሎ ንሱ ጎይታ ኪዱ ተሳገሩ ከም ዝበሎም ንሶም ድማ እሺ ጎይታ ኢሎም ከም ዘይከዱ ከመይ ገይሩ ከምዚ ዓይነት ፀገም ይገጥሙ ኣፍቓድ ኣምላኽ ድዮም ዘለው ኣሕዋቴ ማዕበላት ክገጥመና ከሎ ጽቡቕ ገዛ ርእስና ክንፍትሽ ግና ኸያ ኩሉ ማዕበላት ናይ ውድቀት ናይ ሓጢኣት ናይ ድኻም ምልክት ኣይኮነን ማዕበል የማዕበለካ እዩ ማዕበል የማዕበለካ እዩ ማዕበል ንኣምላኽ ክትፈልጦ ይገብረካ እዩ ማዕበል ነቲ ጎይታ ማዕበል ክትፈልጦ ይሕግዘካ እዩ ኣምላኽ ብማእኸል ማዕበል ክሕልፈና እንድሕር ፈትዩ ኣሕዋቴ ክኹላዓናን ከጸብቐናን ጽቡቕ ነገር ድማ ክገብሮም እዩ ከመይ እዚ ነገር መንፈስ ቅዱስ ኣብ ልዕሊ ኢየሱስ ክርስቶስ ምስ መጸ ንእግዚአብሔር ኣብ ፍቓድ ዝላኸኒ ክገብር ሕይወት ዝላኸኒ ክፍጽም ኢሉ ኢየሱስ ክርስቶስ ገዛ ርእሱ ንፍቓድ ኣቦ ብፍታው ከም ዘይተገዘ መንፈስ ቅዱስ ድማ ኣብ ልዕሊኡ ከም ዘይዓረፈ እቲ ኣብ ልዕሊኡ ዘሎ መንፈስ ከምዚ ኢሉ ናብ በረኻ ክወጽእ መርሖ ብለና ከመይ መንፈስ ቅዱስ ናብ በረኻ ናብ ምድረ በዳ ናብ ከቢድ ማዕበል ይእቱ ድዩ ሆቴ ቦክን حلف فقادو تدا خوينو ناي هيوت معبل ناي حادار معبل ناي ولد معبل ناي ايكونوم معبل ناي طنا معبل استفلالي معبل كان حلف ناي እግዚአብሔር فقاد تدا خوينو ودام لاخ بوك خبر امبر نموتن نطفاتن كم زي كونه كنردا يغباناي ذكر وديهم ناي ازار موت يسوع ክርስቶስ اتفتاوي امسي حميمو خمزلو سميعو كنسوس سقيلو
እንታይ ክገብር ከም ዘለዎ ዝፈልጥ ጎይታ እዩ ስምዒሉ ግን ሕማሙና ፈለጠ አብል ሕማም ጥራይ ዘይኮነስ አብል ልሞት ድማ ስልጣን ከም ዘለዎ መታን ከርዮም ግና ስቅ ክብል ከሎ ኻቴ ሓደ ጊዜ ክንሓልፍ ከለና አምላኽ ሲስቅ እምበር ኢልኒ ከመይለ ተጸለኹ ዲ ዝኾነለይ ከምዝን ኢላ አቅድሚው ከምዝ ኮይነ እንታይ እናተይ ነገር ክንብል ንኽእልና አምላኽ ስቅ ዝበለክ መስለካ ይኽእል ሎሞ ክነገረካ ናኻ ዝኸውን ብስራት ኣለኒ አኽራን ብነድሮም ታንቀጥቀጡ ማያትን ተዓፍሩን ተሓመሙን ግናኸ እግዚአብሔር ተሓላዊኻ ኣይድቅስኒ ኣይተኸስኒ ድማ አኽራን ይነይ ብነድሮም ይንቀጥቀጡለው ማያት ይዓፍሩለው ዘፈራረህ ነገር አለው በዙሪያኻ አምላኽ ድማ በወቅት ሓለፍ ስቅ ከም ዝበለካ መስልካ አለ ኖ አቅድሚኻ ጽቡቕ ነገር አለ አቅድሚኻ ናይ እግዚአብሔር በረኸት አለ አቅድሚኻ ናይ እግዚአብሔር ፌስታ አለ አቅድሚኻ ናይ እግዚአብሔር ሰናይ ነገር አለ ነነይ ዘይብል አምላኽ ስለዚህ ዞም ደቀ መዛሙርት እዮም ባር በትእዛዝ ኢየሱስ ክርስቶስ ናብቲ ማዕበል ዘለው ባሕር ክላኹ ከለው ካለ ከምዝ ክብሎ ጸናኹ ንበይኖም ክኸዱ ግዲ ክብሎም ከሎ ግዲ ንኣታቶም ንበይኖም ዘለው ዝመስሎም ሓደ ጊዜ ደቀ መዛሙርት ኢየሱስ ክርስቶስ ኢየሱስ ምሽኦም ከለኳ ኣብቲ ታሕተዋይ ክፍሊ ናይታ መርከብ ኣትዩ ድማ ደቂሱ ክነሱ ዘሰንብድ ዓይነት ማዕበል ከም ዝተላዕሎም ማያት ድማ ናኡ ክዓቱ ከም ዝጀመረሞ ከም ዝጨርሑ ዞም ደቀ መዛሙርት እዮም ሓደ ባህርሎም ወይ ምባል ባህርሎም ይጭርሑ ይዛረቡ ወይ እዮም ዝብሉ ክንጠፍዶ ግድና የብልካን እዩ ሽዑ ደቂሱሎ ሕጂ ግና ምስኦም የለን ሕጂ ፀውዮም ከስምዑሉ ኣይክሉን እዮም ንበይኖም ከሃባብላና በረኻ ኮስዳይን ልባድማው ክዛረበ ከም ዝበለና እግዚአብሔር ቃል ሎሚ ንበይኖም ክኸዱ ገይርዎም ኣብቲ ንበይንኻ ምዃን ትመሃሮ ነገር አለ እንሆ ኣነ ምሳኻይ ትዝበልኩ ክሳዕ ዝገብሮ ኣይ ካድገካን እሞ ኣብቲ ኸደ ኩሉ ክሕልወካይ ናብዛ ምድሪ እዚኣ ድማ ክመልሰካይ ዘፍጥረት ምዕራፍ 28:15 ከምዚ ኢሉ ያዕቆብ እዚ ግዜ እዚ ካብ ሓው ካብ ኤሳው ይሃድም ኣሎ ምክንያቱ ሓው እንታይ ገብሮ ደሊሎ ቀትሎ ደሊሎ ዝሰብዚ ዝግብኦ እኳ እንተኾነ ምክንያቱ ኣታሊሉ በኹርነት ናይ በኹርነት መሰል ካብ ሓው ዝሰረቐ ሰብ ነቡ ነዲዩ ዘታለለ ሰብ መታለሊ ከም ሽሙ كموت وقاس جبوا كنسو جناخي እግዚአብሔር ከምዚሉ እና ሀደ መከሎ ይብለና እና ሀደ መከሎ እና ኸደ ከሎ ናብ ካለ ስፍራ ናብ ሓዋ ናይ አዲዩ እና ኸደ ከሎ ምድሪን ታገሩ ጽልም ተኸሎ ንርኢ ፀሐይ ከዓርብ ከሎ ንርኢ ጸልሚትዎ ከኸይድ አይክልኒ ክጓዓዝ አይክልኒ ክስጉም አይክልኒ ዘሎ አማራጭ በጥም ባል ጥራዩ ግን እግዚአብሔር ተአምላኽ ምሕረት ግና ከምዚሉ አነ ብዘኸይ አይትፍራ አቡኻ የለን አዲኻ የለን ማንም የለን በይንኻ ኢኻ ናብ ዘይትፈልጦ ስፍራ ትኸይድ ኣለኻ ሕጂ በይንኻ ስለዝኾንካ ኣነ ምስኻ ክኾነ ኣዋቴ ሰብ ካብ ዙርያና ዝረሕቀሉ ኩነታት ክመጽእ ይኽእል እዩ ኣምላኽ ክረሕቀና የብሉን ኣምላኽ ጥራይ ምሳና ይኹን ኩሉ ክኾነልና ዝኽእል ጎይታ ንሱ ስለዝኾነ ካለ ነጥቢን ሪያብ ዝምዕራፍ ዝምባር ኢየሱስ ክርስቶስ ኣብቲ ምዕራፍ 6 ማርቆስ ከድና ክነምከልና ኢየሱስ ክርስቶስ ካባታቶም ኣዝዩ ርሑቕ ክነሱ ርሑቕ ቦታ ከሎ ክነሱ እቲ ንፋስ አንጻሮም ከም ዘለሞ እታ መርከብ ድማ እንታይ ትገብር ከም ዘላ ትጭነቕ ከም ዘላ ረአይ ብለና ኩሉ ዝርኢ ኣምላኽ እዩ ንስኻ ንዑ ዘይትሪአሉ ኩነታት ክመስል ይኽእል እዩ ክጸልመተካ ይኽእል እዩ ከብድ ዝመስል ነገር ክኸውን ይኽእል እዩ ነሱ ግና ይርኤካ ኣሎ አይንት እግዚአብሔር ናብ ጻድቃን አዛኑ ድማ ናብ ጸሎቶም ናብ አውያቶም ኤን እስኻ ንግራት ካብ አምላኽ ክውለካ ይኽእል እዩ ከቢድኒ ኸውን ይኽእል እዩ እስከመይ ብሕቶታት መጋረጃ ኾነካ ይኽእል እዩ እስኻ ይረአኻዮን ነሱ ግና ይርኤካ ኣሎ እሱ ግና ይርኤካ ኣሎ ታልፊዮ መንገድ ግና ይርኤሎ ስብራት ግና ይርኤሎ ጸገም ግና ይርኤሎ ኩነታት ግና ይርኤሎ አምላኽ ይርኤን እንዲሁ ከምቲ አጋር ድማ ኣብቲ በረኻ ካብ ቤት አብርሃም ወፅያ ምስ ወዳ ምስ እስማኤል ኣብ ጥቓ ሞት ከሎ ኣብ ርባ ድነሞት ከሎ ወዳ በቃ የማን ተራእየት ጸጋም ተራእየት ዝረአ ዘለ ናይ ሰማያት አምላኽ ግና ከምዚ ኢሉ ደባኺሉ አይ ትፍርሒ
نتزري سحب زديري وكسعت بلك جامل كم زجرما لومي زورياخا كم يالله ناملاخ زي تري له خناتات مسل الله كم تيسوس زرايم أملاخنا أخا يريله زيدا كما زامرتي قد إمام زلو كنتات تجزي رابعي مكاليتي بلنا رابعي مكاليتي الزوز المتكف لنا يليتي كباب ساعة ثلاثة كباب ساعة أربعة كباب ساعة خمسة زلو أزيج أتبيوز المته أبتات أبيوز المته هل زبل عين تلو نعخا زريعة عينتي اللو كم مهان فليتو يسوس كريستوس نباتاتهم كمت كلو نرئي رابعي يسوس كريستوس كم مهانو فليتو بتناتو جزي نباتاتهم كمزبط نعملح جزي حلو كمزمته كل زلهم دقف مسراقفو نابتناي زيرو ساعت نايك جابر ناي مجمار سلزخونه حجي قنا أبساعتو كي دنقوي كي قلتفه أبتي جابراوي أبقوت أطرح أبتي نايك جابر أسرارها أبتي نايك جابر ألقاز أطولو جزي እግዚአብሔር ከመጽም ከሎ ወይታ ኢየሱስ ክርስቶስ ከመጽም ከሎ ማየማይና ገበረ አብልልማይና ረገጸ አብልል ተዘጨንቆም ዘሎ ናረገጸ አብልል ከቢዶም ዘሎ ሙሉ ለይቲ ሸመንተ ሰዓት ዝኸውን በጭንቀት ውሂጦም ዘሐደረ ጸልማትን ማይን ማዕበላትን አብልል ኢየሱስ ክርስቶስ አብልልማይ እና ተዛወረ እና ተራመደ እና መጸ ናባታ አኽራን እና ዘለለ ኮረቤት እና ዘለለ እና ተናጠረ ናባታቶም ከምዝመጸ አፍቲ ምድብ ጊዜ نخلو نجار كتصبق كجبرو እግዚአብሔር أبزفاني أفتي مدو جزي قال እግዚአብሔር كم زيلو أما زمن مرافع 40 دشتان قطر 5 نحرام ببنا أملاها ما خلا الله عكتنا وتنيا كوجح كلو كرد إيو معاس كوجح كلو أزيو كبيد زخانة زرمساس علامات ذلوا كفلنا إليتي أبتغبيد كنتات እግዚአብሔር ممتع يفلتي هاوي حفتي أبستفل عليه السفرة زلهم نا እግዚአብሔር ቤተሰብ ሎሚ أب كم زز مسألة كنتات زلهم يسوس نباتاتهم كم زمتة تي ناي برهان قويتا نا بيت كاك متسي نا كنتات كاك متسي نا نجر كاك متسي عرفت دماك وجل كاك إيو أبزين بارناتو مننتك نقرم زجمره حمشين دحرينا فرحات كي جزء متان كبرات كلون ري يسوس كريستوس مبار ماي ناو كمت خلو اتي حيال اتي كبو منفس أملها للي زلو ودام لا حمومات فوسه نقرات زغيره تمالي قوا نتوم حمش تشح سبات بتعمرات كم قوم زغاله نايت أمرات قويتا لومي نسو نباتاتهم يمتسألمو كمت خلو سي أب أمرهم زلوا أب حنقولهم زلوا زغارت أو نجار كاليو نعو كفر سلم نس من مخانو كجلت سلم كلون ري فرحات كجزء كتبابعهم كله همشينت بي أبتي معرف ذنب بنايو نمار زمدك مزامرتي يسوع كريستوس كم تقله بتعرض الماتيو شب كتري عيتخلني بتعرض معبلي عن فتم كتفزخل كبين نجاري لتسقمنا نسعات كوم خجادو لحد المالو قلت انت بلو هذا قبل المايك نا تناطرت مص هذا جغنا خمص قلر يمو ابامرو زمصم ነገር ካላይኮን እንታይለም እዚ ምታትዩ እዚ ሰይጣንዩ እዚ ገላዩ هذا ጊዜ ከይተረዳና ሁሉ መንፈስዩ كل غانيني كل زيتاني كل صلايو كل غوست ايكونن كل ديفل ايكونن كل منفس نو منفس راي مسيلهم له كل غزيام كوم زغبرو غويتا يسوع كريستوس كا خاموت مست هذا غزي كم سوينا
ናባታቶም መጽይስ መንፈስ ዝራእዩ መሲልዎም በመንፈስ ተመሪዙ ያምሮም ነው መንፈስ ከም ዝናተይ አጽምን ስጋን የብሉን መጽኦም ደምስሱ መጽኦም ራእዮ ረምስሱ አዳወይ ራእዮቲ ተሸንከረ ኢደይዚዩ አነ ከሞት ተሳው ከምቲ ብዙሕ ጊዜ ዝነገርኩም ከመውቴ ከሞት ድማ ክትሰይ ከም ዝበልኩም አነ ንሴ መንፈስ አይኮንኩን حجخاكم الغوست مسيلوم لنا متحت مسيلوم غيره مسيل ابحر زغزنا بحر غزاي منفس غله كوم مسيلوم ابتي يسوس زلو او منفس يلن ابت برهان زلو او صلمات يلن منفس نابلكا غزار سخا ماسرتايتو كم تقدم زبلكم نيسوس كنا نقول حمر ديابلوس كنا نقول حين خلينا منفسن تلو اتابلو كل سلطاناتن حلقنتن لعز بلسم زلو وداملا خمس كبره وداملا منغنا مستغلصه سيطان سفراز بحالي بلن ስለዚህ ከምዚሎም አይትፍሩ ንምንታይ ቆም ተሐስቡ ንምንታይ መንፈስ ትብሉ አኔ ማን ይኻነስኻ ትማለ ታምራት ዝገበርኩ ማን ይኻነስኻ ትማልና ሻት ዝመገብኩ ማን ይኻነስኻ ትማለ ሕድገት ኃጢያት ዝገበርኩ ማን ይኻነስኻ ትማለ ያብልዕ ኩሉ ኩነታት ክምላ ንማዕበል ጸጥ ከብል ከሎ ዝራኹምኒ ማን ይኻነስኻ አነ ካብ አቦስ ተላኽኩ ወዳምላኽ ማን ይኻነስኻ ኃጢያት ዓለም ከርሐቅ ተላኽኩ ገንሸል አምላኽ ማን ይኻነስኻ አነ አይትፍሩ አለሜ ጎይታ ናኻዝ ብለካሲ አነ አይትፍራ ባረቲ አቢ አነ بزفلتنا قصبي كاب كله معبلكن عرف نخلينا اتي ابي انا بينو انا كبل زخل قويتا لو منبار بحري خير كله شار شاينت قبل اللي كله تفطروا دما سلطان كم زلو كمهرم كله نري قبل كل سلطان زلو قويتا قبل كل زي ترف قبل كل سلطان زلو قويتا فيليبي مراف كلته قطر 9 ساب 10 حدا زلو كم زيبلنا ስለዚህ አብ ሰማያትን አብ ምድርን አብ ተሕተ ምድርን ዘሎ ኩሉ ብርኪ በስም ኢየሱስ ክርስቶስ መንቲክም ብርክህ لسان زبلون نخبر جابر أبو إلو يسوع كريستوس قيتام خانك أمن أملاخ نعبل عليه كل لعل زبله لعل زبله كاب كل اسم لعل زبله سم ونعبو لومي عبل زخبدلنا كل لعل زبله شم الله أتي أبي أنا إيه أيتفرو ስለዚህ አመጥረሽታ ክብሎ ዝደልይዚ እቲናይ ተማሊ ጎይታ ተማልን ሎምን ዘላለም ንሱዩ አይተለወጠን ተማሊ ታምራት ዝገበረ ተማሊ ሕሙማትን ድኑሳትን ሓንካሳትን ቆራያትን ሰብ ዘይክሎ ሓኻይም ዘይክሎ ነገር ዘስተኻኸለ ጠና ዝሃበ ህይወት ዝሃበ በረኸት ዝባረኸ ኢዱ ዘርግሐ ዝዳሰሰ ሎሚ ንሱ ከም ዘለዎ ኣብ ዙፋኑ تقميت الله سمون تتصوعنا سمو كدحننا يكالي ذكروا ديهم عمت أرشتان تاي كوين الله يسوع كريستوس ناب تجلبا مسعتوي بلنا تاي كوينو تي معبل زك إله لومي نبزحات زكتا كوني مغنياتو نيسوس نتقويتا هلو نام مركب كاخ عطو نام بيت كاخ عطو نام نجر كاخ عطو عبل نجر كاخ سلطن فقد سلزهابكا لبها سلزهابكا نجر كاخ سلزهابكا نسو مسعتو زكتا كوني كم تلك مزامرت يسوع كريستوس مسعتس يسوع كريستوس ما نتنفاس كم تزاربو كم عززمو أبيهدات ستا كم زخنة لومي يسوع كريستوس دما كم خبري خليه تمالن لوم نزل على من السيو زغلو معبلات مسحالفة نايك جامر سب إيوب كم زيلو إلو كلهم تخل نتزم الدب كايو زغل كلكا كم زيلو فلت الله
ወቴ ናይ መጥረሽታ እግዚአብሔር ከአብ ህዝቡ ከቀምጦ ዝደሊ ብርሃን እንታዩ ንሱ አምላኽ ምዃኑሞ ኣብ ሁሉ መልካም ዘሎ በመፍላጥ ንዑ ድማ በመላእት ክንሰግድ ከምቲ ደቀ መዛሙርት ኢየሱስ ክርስቶስ ምስ ኮቀነም ምስ ዓመታት ገይሮም ቆም ሕጂ ግና ከም ዝብል በሐቂ ናብ ዓለም ክመጽ ዘሎ ወዲ አምላኽ ንስኻ ሓድሽ ብርሃን እዚ እግዚአብሔር ዝብርሃን ዛብልልና ከም ፍሶ እዩ ዝደሊ ባር ሎሚ ኣብ ከመይ ኩነታት ኣለና ዝምድር እዚ ዓለም ብምልኡ ኣብ ከመይ ኩነታት ኣሎ ሓወቴ ኣነ ኣይትፍሩ ይብላል ጌታ እሱ ከይንፈርህ ከይንጃጁ በአምላክ ግና ክንተብዕ ንአምላክ ግና ተስፋ ክንገብር ኣብቲ ናይ እግዚአብሔር መንገዲ ግና ክንጻበብ ሞ ብምድብ ግዚኡ ተኣምራት ዝገብር ጌታ ስለ ዝኾነ ናቱ ጊዜ ክንጽበ እግዚአብሔር ይደለና ይንጸሊ ሃሌሉያ ኣነ ኣይትፍሩ ሃሌሉያ እቲ ዓቢ ኣነ ከም ዝበለ ኣሕዋቴ ሎሚ በመንፈስ ጸሎት ሓንቲ ክጽልይ ደለኹም ሰሓትኩም ሃሌሉያ ሎሚ ዝጃጀወ ዝተሰብረ ዝወደቀ ዝፈርሐ ጽባሕ ዘይተረኣዮ ኣብ ፍርሃት ዝኣተወ እግዚአብሔር አምላክ ናአቡና አብርሃም አይትፍራ ከም ዝበሎ ንይስሐቅ አይትፍራ ከም ዝበሎ ንሙሴ አይትፍራ ከም ዝበሎ ንኢያሱ አይትፍራ ከም ዝበሎ ንጊዴዎን አይትፍራ ከም ዝበሎ ንኩሎም ናይ እግዚአብሔር ሰባት አይትፍሩ ከም ዝበሎም ንምንታይ ንሱ ስለ ዝኾነ ነገር ዝቆጻጸር ነገራት ኣብ ትሕቲ ኣጋሩ ዝረግጽ አምላክ ስለ ዝኾነ ንሱ ሕጁን አይተለወጠንሞ ኣነ አይትፍሩ አባዬ መስግነካ አለሁ ስለዚህ ጊዜ እዚ ስለ ሰዓት እዚ ስለ ቃልካ ስለ ድምጽካ መስግነካ አለሁ ሎሚ በኢየሱስ ክርስቶስ ስም እግዚአብሔር አምላክ ሆይ ናይ ቃልካ ስብሒ ናይ ቃልካ በረከት ናይ ቃልካ ፈውሲ ናይ ቃልካ እግዚአብሔር አምላክ ሰማይ ብርሃን ናብ ነፍስ ወከፍ ሰብ ክዓርፍ ክመጽ ይጸልይ አለሁ በኢየሱስ ክርስቶስ ስም ከም ትደቀ መዛሙርት ድማ እግዚአብሔር አምላክ ሆይ ካብርቱ ምንዋጽ ዘውጻሃዮም ድማ ምስተሳገሩ ድማ እግዚአብሔር ብዙሃት ፈውሲ ከም ዝኾነሎም ሎሚ ድማ በዚህ ምርዳዝ እግዚአብሔር አምላክ ህዝብኻ ክሳገርሞ ፈውስን ምጽንን አንከውን ይጸልያለሁ በኢየሱስ ክርስቶስም ቁስሊ ዘበለ ምሕዋይ ይሆን በኢየሱስ ክርስቶስም ናይ ደስታ ኃይል ይሕለፍ ናይ ሰላም ኃይል ይሕለፍ ናይ በረከት ኃይል ይሕለፍ ማሰርት ዘበለ ይበንጠስ ኩሉ እግዚአብሔር ኩርኳህ ዘበለ ካብ ህይወት ሰብ ይንቀል በኢየሱስ ክርስቶስም ናይ ጸልማት መጋረጃ ይቀንጠጥ አነ አይትፍሩ ከም ዝበልካ ናሃ በመጥማት እግዚአብሔር አምላክ ሰማይ ናቡ ዝጥሙቱ የንጸባሮ ከም ዝበለ ቃልካ እግዚአብሔር ሎሚ በኢየሱስ ክርስቶስም ህዝብኻ ናባኻ መጥማት ክሆንልሞ በረከት ክባርኽ ይጸልያለሁ ህዝብኻ ኣብ ዘለዎ ስፍራ ባርኮ ነገርና ሁሉና ኻሊፍና ነበካለና ውዕለና ባርኽ ቤትና ቤተሰብና ባርኽ ቤተ ክርስቲያን ኩሎም አገልገልትን ባርኽ እግዚአብሔር ስለ ሁሉ ጽቡቕካ ተመስገን እግዚአብሔር አምላክ ሰማይ ካብ ሰማያት በረከቱ ኣብ ለነፍስ ወከፍኩም ይሁን ዘመንኩም ይባረኽ መታው ሙጻኹም ይባረኽ ሓንቲ ነገር ዘክሩ ኣነ ኣይትፍሩ ከም ዝበለ ጌታ እሱ ጌታ ኢየሱስ ኣብዚ ይባረኩም ሻሎም